ولا أفقري أب حدار انت دا حدا سب نفسه جزار أسو كان هنزيك الكوينس كمي جري مو نتي مسو زلو سب كمي جري مو ندقو كمي جري مو نسدرو يكان خن معناته انت وين كاس سمعني عينتي نيرو جزار دكتور اسكندر سبتعمي بزح يطقمنا نيرو جزانا حجي كندي كالورينا لو مجبي او راح تحتقبروا لك اوربت تحتقبروا لك انت تبلع لك انت تسنتي عليك فجلس بزح نجرينا نسمن مثلا يعني جزار اسنا بعلنا ديسترويت نجبرا نابتهم بصحو زلنا علامة نابتي حلمنا كن كيداين بس غالن انت خجبر لان حاسيب كاس ميكس كير كاس اكتوالي بزح نجر تجبر لا تخليها يلا حجس اتي تحاسبو ليفل نا تحساسبا ناتكاس رجيك حاسيب كاس اوكي انت يا اب هيوتي اجدا سدلو እቲ ውሽጣዊ ጥዕናይሲ ኣብ ምንታይ ደረጃ በፂሑ ኣሎ ኣነስ እንታይ ዓይነት ሰብ እየ قداميتي بريوريتي مهاب قدامنت مهاب اب جزار اسا نخالسي قدامنت مهاب اتا خاليتي خا غزي مهاب اجي انت خوينو سمعني مسيلكي ابز بزحنا انت رارينا غزي زي مهابن قدامنت زي مهابني تيصغمنا اوف كورس از ذا اسكيو از نا انفايرمنتال نا اكابي خا كوناتات ايل قال وساني انت رينا جن حقي ابزون تزخف كوناتات ايل الله اب كوناتات ايل تمتيها مالتي مهنياتو ኣብ በዓል ሳመር ብሃሩሙት ኢልካ ትፀንሕ ድሕሪኡ ኣብ ዊንተር ምስ መፀኻ ድማ እንታይ ትኸውን ብቁሪ ከርፋሕ ትብል ትነቅፅ ከማን ማለት እዩ ሕጂ እቲ ኢንቫይሮንመንት እዋ ሓደ ኣገዳሲ እዩ ግን ቀዳማይ ኮይና ኣይስምዕኒ እንታይ እዩ ኮይኑ ስምዕኒ ኣብ ዝሃለኻ ሃሊኻ ኮንካ ፕሪዮሪቲ ምሃብ ቀዳምነት ምሃብ ነብስኻ ማህናቱ መጀመርታ እንታይ እዩ እቲ ማይንድሰት ናህና እንድዩ ገዛ ርእሰይ ኣነ ክኣልለኒ ኢልና እንትደኣ ኢልና ሽዑኡ ካልኣይ ግዜ ትህቦ ማለት እዩ ሕጂ ገዛ ርእስኻ ምእላይ ዝበዛሕና ኣብዚ ከይንጠፍእ ዘፍርሕኒ ነገር ማለት እዩ ብዙሕ ሰዓታት ኣብ መስትያት ኮንካ ሜክኣፕ ዝገበርካ ወይ ምሸት ሙሉእ ምሸት ምሻሎ ዓሰርተ ግዜ ብዙሕ ግዜ ኣጥፊእኻ ገፅካ ስለዝተለኸኻ ጥራይ ኣይኮነን ኣብ ክሽነ ክንደይ ታይም ተጥፍእ ሕጂ ሓደ ጥዑይ መግቢ ትበልዕ ኣለኻን ወላ ጌጋ ማይሲ ጥዑይ ዘይኮነ መግቢ ትበልዕ ኣለኻ ንክትፈልጥ ደሊኻ ኣብ ክሽነ ክዲልካ ናይ ሓሙሽተ ደቂቃ ተዓቢልካ ትመፅእ መግቢ ግዜ ወሲድካ እንታይ ተእትወሉ ኣለካ ትሕዝቶ ኩክ ጌርካ ገለ እትበልዖ መግቢ ዝተፈላለየ ማለት እዩ ልክዕ ከምኡ ከዓ ኣብ ናይ ኣእምሮ ምእላእ ኣብ ናይ ገዛ ርእስና ናይ ኣእምሮና ሲትዌሽን ክንኣልዮ ከለና ድማ ግዜ ወሲድካ ተንብብ ብዛዕባ ከመይ ጌርካ ነፍስኻ ተዕቢ ሕጂ ትምህርቲ ትመሃር ኣለካ ተምሃራይ እንተደኣ ኮንካ ወይ ድማ ሰራሕተኛ እንተደኣ ኮንካ ብዛዕባ ናይቲ ስራሕካሲ ቅድሚ ኣፕላይ ምግባርካ ከመይ ጌርካ ኣፕላይ ክትገብር ኣለካ እንታይ ይምሻሎ ዕዉት ንክትከውን ማለት እዩ እንታይ ጌርካ እንተቢልካ ኢኻ ፅቡቅ ኮንሰንትሬት ጌርካ ተፅንዕ ካልእ ዝተፈላለዩ ነገራት ግዜ ሂብካ ነቲ ናትና ኣእምሮና ነብር ማለት እዩ ከምኡ እውን ተወሳኺ ኣብ እንታይ ዝበሃል ኣብ ገዛ ነፍስና ንገብሮ ከዓ ነፍስኻ ክትሕፀብ ገዛኻ ክተላዕል ዓራትካ እቲ ንስኻ ትነብረሉ ኢንቫይሮንመንት ፅፉፍ ክኸውን ምክንያቱ እንተደኣ ኣብ ስራሕና ከይድካ ወይ ኣብ ገዛኻ ዘሎ ዴስክ ናትካ ዝተፈላለየ መፅሓፍቲ ኩባያ ቢያቲ ገለ ዘለዎ ኮይኑ እንታይ ዝኹነና ምቹ ኣይኮነን ክንሰርሐሉ ፕሮዳክቲቭ ንክንከውን ኣፍሬት ንክንከውን ማለት እዩ ስለዚ ነዚ ነገራት እዚ ክንገብር ንክንኣሊ ግዜ ወሲድካ እንደ ቀዳምነት ሂብካ ምክንያቱ እቲ እንታይ ዝብል ምስሊ ኣሎ ሓንቲ ገረብ ክቆርፅሲ 5 ሰዓት ዕድል ተዝዋሃብንስ ን4 ሰዓት እንታይ ክገብር መሕለፍ ክውን በታ ፋስ ከብልሓ ይብሉ ማለት እዩ ሕጂ እንታይ እዩ ነቲ ፕሮዳክቲቭ ንክንከውን ውፅኢታዊ ክንከውን ኣብቲ ከባቢናን ኣብቲ ንሰርሐሉ ኣብ ንምሃሮ ኣብ ንኸዱ ዝኾነ ነገር ዕዉታት ንክንከውን ወይ ድማ ውፅኢት ዘለዎ ስራሕ ንክነበርክት እንታይ ክንገብር ኣለና ግዜ ስፐንድ ጌርና ክነጥፍ ኣለና ከምቲ ዓንተ ዝበልክያ ግን ዝበዛሕና ግን እንታይ ንገብር ኣብ ዘየድሊ ኣብ ቲክቶክ ይኹን ኣብ ካልእ ናይ ዩቱብ ነገራት ይኹን ኣብ ዝተፈላለየ እንታይ ዝበሃል ዘየድሊ ናይ ኔትፍሊክስ ሙቪታት ገለ ግዜና ነጥፍእ ኮይኑ ይስምዐኒ ማለት እዩ ዓና ኣብኡ ከለኹ ካሓተክ ዝደልያ ከዓ እንታይ እያ
ሕጂ እቲ ፀገም ኮይኑ ዘሎ ኣብዚ ምዕራባዊ ዓለም ዘለናዮ ዝተፈላለየ ቴክኖሎጂ ዝተፈላለየ ነገራት ናይ ኣእምሮና ዝወስዱ ነገራት ኣለዉ ምቅናስ ከይንገብር ዝተፈላለየ ካልእ ጥዑይ መግቢ ከይንምገብ እቲ ንገዝኦ ዘለና ንባዕልና ገንዘብና ሂዝና እናገዛእናዮ ኦርጋኒክ ዲና ንገዝኦ ኦፍኮርስ እቲ ኦርጋኒክ ክኸውን ይኽእል እዩ ግን በታ ዘላትና ገንዘብ እንታይ ክንገዝእ ንኽእል ጥዑይ ዝኾነ ምግብታት ማለት እዩ ነዝታት ገለ ክንርዳእ ግዜን ቀዳምነትን ስለዘይንህቦ ኮይኑ ይስምዐኒ ኣነ ኣይተሓዝለይ ወላ ኣብ ፍቕሪ ኣብ ሓዳር እንተ ደኣ ሓደ ሰብ ነብሱ ገዛ ርእሱ ክከናኽን ዘይክእል ኮይኑስ ከመይ ገይሩ እሞ ነቲ ምስኡ ዘሎ ሰብ ከመይ ገይሩ እሞ ንደቁ ከመይ ገይሩ እሞ ንስድርኡ ይከናኸን ምክንያቱ እንታይ ኮይኑ ይስምዐኒ ገዛ ርእስኻ ምክንኻን እቲ ቀዳማይን ኣገዳስን ኮይኑ ይስምዐኒ ምክንያቱ ንስኻ እንተ ደኣ መሊእኻ ንስኻ እንተ ደኣ ሃሊካ ንስኻ እንተ ደኣ ከም ሰብ ጠጠው ክትብል ክኢልካ ኢኻ ነቶም ኣብ ከባቢኻ ዝኾኑ ዘለዉ ማለት እዩ ሕጂ ከመደ ንሕና ዓደ እንተ ደኣ ኮይና ገዛ ርእሳ ክትከናኸን ኣገዳሲ እዩ ሓደ ንበዓል ቤታ ጥራይ ዘይኮነ ወይ በዓል ቤታ ፅቡቅ ነገር ክርኢ ጥራይ ዘይኮነ እቶም ደቃ እውን ኣብዚ ምድሪ እዚ ክሳብ ዝሃለወት ኣዲኦም ከይሓመመ ዝኾነ ነገር ከየጋጥማ ክሪኡ ምሻሎ ከተዕብዮም ብፅቡቅ ከተዕብዮም ስለ ዘለዋ ማለት ሕጂ ንሕና ብፍላይ ደቂ ኣንስትዮ ማለት እዩ ገዛ ርእስኻ ምክንኻን ኣእምራዊ ክኸውን ይኽእል ፊዚካሊ ክኸውን ይኽእል ተወሳኺ እቲ ንሕና ንሪኦ ንሰምዖን ግዜና ንጥፍአሉን እንተ ደኣ ነዚ ነገራት እዚ ኮንትሮል ክንገብር ዘይንኽእል ወይ ነዚ ነገራት እዚ ክንከናኸን እንተ ደኣ ዘይክኢልና ኩሉ ግዜ እንታይ ንኸውን ነፍስና ንገዛ ርእስና ይንኸውን ተመሊስና ድማ ነቲ ኣብ ከባቢና ዝኸውን ዘሎ ክንከውን ኣይንኽእል ምስ ኩሉ ነገር ሲ የገራጭወና ማለት እዩ ግን ሓንቲ ሕቶ ሓደኪ ንፉዕ ሓታታይ መፂ ንበሎ እንተ ደኣ نزارب علينا ግን متيل كزحتنا اوكي جزاء صحة خنا هنتبلها عند بصراحتني عند قرعي ገንዘቡን እኹል የብለይን ከመይ ገለ ብዙሕ ሓደ ገዛ ሰይ ክከናኸን ይኽእል ዝብለክ ሰብሲ እንታይ ዝብል ምኽሪ መሃብክዮ ኣብዚ ዓዲ ማለት እዩ ምሽቶ መብዛሕትና ኣብ ኤሮጳ ዘለና ካልኦት ኣብ ከምኡውን ተኸታተልና ኣለዉ ብዙሓት ካብ ኣብ ኢትዮጵያ ይኹን ኣብ ሱዳን ኣብ ዝተፈላለየ ቦታ ኣብዛ ሃለኻ ሃሊኻ በዛ ሃለወካ ገንዘብ ሃልዩ ከመይ ገይረሲ ገዛ እሰይ ይከናኸን ንዝብለና ሰብ እንታይ ዝብል ምኽሪ ንህቡ ብጣዕሚ ገዛ ርእስኻ ንኽትከናኸን ገንዘብን ማሲ ገንዘብን ዓቕምን ክህልወካ ኣገዳሲ ድዩ ወይሲ ኖ ወላ እኩል ገንዘብ ያህልውካ ወላ ክሳይ የበልካሲ ክትከናኸን ትኽእል ኢኻ ክንብል ንኽእል ማለት እዩ كحسب እንዳተዛረብክ ከለኻስ ሓንቲ ሓሳብ ኣብ ሓንጎለይ ክትመፀኒ ፀኒሓ ሕጂ ኣቐድማ ቢለክ ስታይ ክብለክ ፀኒሐ ኣብ ኤርትራ ኮይንካ ከም ኤርትራዊ ንሕና ማለት እዩ እቲ ዘሎ ናብራ ንፈልጦ ኢና እታ ኣከባቢ ከምዚ ክገልፆ ፀናሕኩ ማለት እዩ ሙሉ መዓልቲ ሕዋት ኮንካ ኣዋልድ ስትናብራ ክትፈልጥ ኢኻ ባዕልኻ ማለት ማለትሲ ሙሉ መዓልቲ ኢኻ ናብቲ ክትብል ትውዕል ገለ መለ ስራሕ ተደይብልካ ወይ መውፅእ ምኽንያት ተደይብልካ ከዓ ምሻሎ ኮሚት ክስታይ ሕጂ ዝከረኒ ንሕና ኣብ ገዛናሲ ናይ ዶክተር እስክንድር ፕሮግራም ነራ ኣብ ሬድዮ ትመፅእ ብጣዕሚ ኢና ንከላኸላ ነርና ንዓ ዓዋ ኣቢልና ሲ ኢና ገዛ ንልዓል ኣቑሑትና ሓፃፅብ ገለገለ ነርና ሕጂ ካብኡ ንሰምዖ ዝነበርናስ ከም ፖድካስት ዓይነት እዩ ነይሩ ዶክተር እስክንድር ብጣዕሚ ብዙሕ እዩ ዝጠቕመና ነይሩ ገዛና ሕጂ ክንደይ ካሎሪና ኣለዎ መግቢ ጨጉራኻ ክትገብረሉ ኣለካ ቆርበትካ ክትገብረሉ ኣለካ እንታይ ክትበልዕ ኣለካ እንታይ ክትሰትይ ኣለካ ገለስ ብዙሕ ነገር ኢና ንሰምዕ ነርና ሕጂ ናይ ሕዋተይ ክስታይካ ናተና ትህቦካ ብዙሕ ዝተፈላለየ ክስታይ ስለዝነበረ ኣብኡ ብጣዕሚ ፎካስ ገብራ ነይረ ምክንያቱ ገሊአን ንክዳውንቲ ሰርሓ ገሊአን እንዳስነ ፅባቐ ሰርሓ ገሊአን ተምሃሮ ኣነ ከዓ ንእሽተይ ነይረ ከዓ ተምሃሪት ነይረ ሕጂ ኣብቲ ናይ ስነ ፅባቐ ናይቲአን ገሊአን ኣሕዋተይ ብዛዕባ ናይ ጨጉሪ ገለ ስለዘገድሰን ይከታተላ ነይረን ናይቲ ሓንቲ ሓፍተይ ብዛዕባ ንምግቢ ስለዝነበረ ትከታተል ነይራ ኢና ኣብ ገዛኻ ንፈታትን ነርና ገለ ማለት እዩ ሕጂ ከምኡ ስለዝነበረ ግድን ገንዘብን ከይንክልወካ ግድነት ኣይኮነን በቲ ኣብ ገዛኻ ንሰበይ ሳይልካ ትገዝኦ ነገራት ከማነይ እኔ ናቹራሊ ወይ ከማን ነብስኻ ትከላኸል ትኽእል ኢኻ ግን ኣብ ርእስኻ እንታይ መበገስ ነጥቢ ክህልዎ ኣለዎ ድሌት ክህልዎ ክኽእል ኣለዎ እሳተን ስለዝደለያ ኣነ ንእሽተይ ነይረ ዝተውዕለልኒ ነይረ ግን ኣገዳሲ ኢለን ስለዝሓሰባ ንዕኡ ወሊአን ተይበኣሮ ኣቢልና እንዳሰማዕና ንሰርሕ ነርና ማለት እዩ ንተወዳዳእና ሽዑ በቲ ንሰማዕናዮ ጌርና ኣብ ገዛ ንፍትን ኤለን ከዓ ትራይ ንገብር ነርና ማለት እዩ
ሕጂ ሽዑ ኸማነይሲ ብዙሕ ካፓሲቲ ተዘይሃለዎ ብዙሕ ገንዘብ ተደይሃለዎ ወይ ከዓ ባይታ ተደይሃለዎ እቲ ፕሮዳክት ገዚእ ካብ ዝተፈላለየ መንገዲ ቆርበትካ ትከናኸነ እንድዩ ዋላ ገለስ እቲ ሓሳብ ንባዕሉስ ኦኬ ኣነስ ገፀይ ክከናኸን ኣለኒ ኣተሓሳስባይ ክቕይር ኣለኒ ኣመጋግባይ ክቕይር ኣለኒ ፀጉረይ ከምዚ ገይረ ክከናኸን ኣለኒ ኢልካ ትሓስቡ ሓሳብ ንባዕሉ ኸማነይሲ መበገሲ ነጥብ ስለዝኾነ እሱ ክህልዎ ኣለዎ ከም ባይታ ማለት እዩ መበገሲ ምክንያቱ ዝኾነ ነገር መሰረት ዘይብሉ ወላ ሓንቲ ጥቕሚ የብሉን ማለት እዩ ሕጂ ኣብኡ ስትል ኣብ ኤርትራ ከለና ሃማን ከምኡ ዓይነት ባይታ ስካብ ዝሃለዎ ኣብዚ መፂእካ እንታይ ትገብር ኣለካ ሕጂ እቲ ኣብ ኤርትራ ድሰኣንካዮ ነገር ኣብዚ እንዳረኸብካዮ ከለካ እንዳሃለዎ ከሎ ብዙሕ ነገር ተገላቢጥካ የማን ፀጋም ኢልካ ንድሕሪት ንቅድሚት ከይድካ ክትረኽቦ ትኽእል ብዙሕ ሽሕን ሚእትን ዕድላት ኣሎ ምናልባት ኣብ ካልኦት ሃገራት ከይድካ ደይትረኽቦ ኣዲስ ኣበባ ዲ ሱዳን ኤርትራ ብዘይገድስ ኣብ ዝኾነ ዓድታት ክትረኽቦ ቀሊል ውፅእ ኢልካ ከም ደስ ዝበለካ ገዛ ኣቢልካ ትጥቀመሉ ዘይትኽእል ነገራት ክህሉ ይኽእል እዩ ኣብዚ ዓድካ ብኣንፃሩ ብዙሕ ነገር ክህሉ ይኽእል እዩ ግን ፎካስ ናትካስ ኣብ ምንታይ ደሎ ኣብ ሰዓት እዚ ዕላማኻስ ዘይረኸብካዮ ነገር ኣብቲ ግዜ ንእስነትካ ድዩ ኣብ ዝነበርካዮ ሃገር ዘይረኸብካዮ ነገር ኣብዚ እንዳሃለዎ ከሎሲ ንምንታይ ኢኻ ትጥቀመሉ ስለምንታይ ኢኻ ትገብሮ ፎካስ ናትካስ ናበይ ኣቢሉ እሱ ሲኢንካ ምክንያቱ ኦፍኮርስ መውፅኢ ምክንያት ናይ ዝኾነ ሰብ ዝተፈላለዩ እንዲ ግን ንድሕሪት መሊስካ ሓሲብካስ ኦኬ ከምዚ ነገር ሲኢነ ነይረ እዚ የድሊነ ነይሩ ሕጂ ረኺበ ኣለኹ እንዳበልካ ከለካስ ዋይ ንምንታይ ትጥቀመሉ ድብል ምልክት ሕቶ ይገብር ኩሉ ግዜ ስለምንታይ ማይ ውዕይ ኣሎ ዝሑል ኣሎ ምግብታት ከም ደስ ዝበለካ ሱፐርማርኬት ኣብ ዝኸድካዮ ቦታታት ኣሎ እንዳ ክዳውንቲ መፅሓፍቲ ንባዕሉ ላይብረሪታት ዝኾነ ስቴሽነርሲ ኣብ ዝኸድካዮስ ግድነት ኣይኮንካን መፅሓፍ እንዳለመንካ ወይ ከዓ ተለቂሕካ ክተነብብ ወይ ገለ ዕድመን ቴክኖሎጂ ብኣውድዮታት ዝስራሕ መፅሓፍቲ ኣለዎ ገለ መለግን ካብ ኤነርጂ ናትካ ኣብ ከምኡ ሳይ ትከብሎስ መብዛሕትኡ ሰብ እቲ ኮንፈርት ናይ ዝደለናዮ ግዜ ኮንፈርት ይዕብልል ስለዝኾነ ደቂስካ እንታይ ይደቐለካ ንዓኻ ቲክቶክ ክትርኢ እንታይ ይደቐለካ ንዓኻ ዩቲብ ክትርኢ እንታይ ይደቐለካ ንዓኻ እዚ ክብለይ ክፀናሕኩ እቲ ፃዕሪ ተካይዶ ከይድካ ወፂኻ ሰርች ንክትገብር ምናልባት ቴራፒ ደልካ ተኮይኑ ድሕረ ባይትካ ርኢኻ ኣነስ ኣብዛ ነገር እዚኣ እዛ ነገር እዚኣ ፕሮሰስ ክገብር ኣለኒ እሞ ንጥዕናይ ክስታይ ከብል መታንሲ ክስታይ ይብልካ ወላ ሕክምና ከይድካስ ከብደይ ሓሚመ ድሕር ኢልካ የምሲ is there something psychologically ንዓኺ occupied ገበረክ ኢሎም ሓድኻ ቅድሚ ከብድኻ ቸክ ምግባሮም ማለት እዩ ምክንያቱ ገለ ነገር ኩሉ ግዜ ደተሓሓዝ ነገር ስለ ዘለዎ ኦኬ እንድሕር ኣሎ እንድሕር ኮይኑ have you tried process ንክትገብሩ ኢሎም ሓድኻ ሕጂ ኩል ነገር ወላ ቆርበትና ዲ ዋላ ጨጉርና ዲ ኩል ነገር ስምስቲ ናይ ውሽጣዊ ጥዕናና ደተሓፍዝ ነገር ስለዝኾነስ ኣብ ውሽጣዊ ጥዕናና ንህንስ ብጣዕሚ ፎካስ ንገብር ዲና ውፅኢት ናይቲ ጥዕና ውሽጣዊ ጥዕና ኢኻ ኣብ ገፅና ኣብ ጨጉርና ኣብ ነብስና ኣብ ሪሌሽንሽፕ ናህና ኣብ ምሕዝነት ኣብ ስድራቤትና ከዓ ድረአ ሕጂ ኣነ ምስ ማሓዝተይ ጥዑይ ኣቀራርባ እንድሕር ኣለኒ ኢት ሚንስ ውፅኢት ናይ ውሽጣዊ ጥዕና ናተይ እዩ ምስ ስድራ ቤተይ ፅቡቅ ኣቀራርባ ተለኒ ውፅኢት ናይ ውሽጣዊ ጥዕና ናተይ እዩ ኣብ ትምህርተይ ኣብ ስርሐይ ዕውት ሰብ እንድሕር ኮይነ ውፅኢት ናይቲ ኣብ ውሽጢ ዘሎ ሰላም እንቅሳነት እዩ ኣብ ሓዳረይ እውን ከምኡ ሻሎ ትርኢ ኢኻ ኦፍኮርስ እቲ ምስኻ ደሎ ሰብ ክሕግዘካ ኣለዎ እንዶ ግን ቀድመ በገስ ብዛዕባ ነብስና ካብ ዝተዛረብናሲ ኣነ መነ ኣብ ውሽጢ ዘሎ ጥዕና ከመይ ደሎ ኣብ ደገሲ ይፃበረቕ ኣሎ ድዩ ከተሓቲትካዮ ግን ብዙሕ ሕቶስ ክትመልስ ትኽእል ኢኻ ድብል ሓሳብ ኣለኒ ያ ብጣዕሚ ፅቡቅ ሓሳቢ ቴንኪዩ ሳሪ ሓፍተይ እንታይ ደደልየ መሲልኪ እቲ ገዛ ርእስኻሲ ብቀሊል ነገር ካብ ግዜ ብልግፅ ግዜ ከይሃብካ ድኾነ ነገር ዝመፅእ ነገር የለን ግዜ ኣገዳሲ ምዃኑ ይኣምን እየ ኣብ ገንዘብ ኣብ ናይ ገለ ግን ሳምታይምስ ሕቶ ዝኾነንም ኣሎ ማለት እዩ እቲ ሕቶ እንታይ እዩ ኦፍኮርስ ኣሽሓት ገንዘብ ተለይካ ብዙሓት ዓይነት ፕሮዳክት ምፅኢኻ ክትፍትን ትኽእል ኢኻ ፍሉይ ምግቢ ክትበልዕ ትኽእል ኢኻ ማሲ ኣብ ከይድካ እቲ ኣገዳሲ ባዮሎጂካሊ ብፍላይ ኣብዚ ኤሮጳ ሕማም ኮይኑ ዘሎ ጥዑይ ዓይነት ምግቢ ክትበልዕ ትኽእል ኢኻ ፀገም የብልካን ኦፍኮርስ ንሓይሊ ናይ ገንዘብ ርድእኒ እዩ ግን ግደፎ እሞ ገዚእኻ ፕሮዳክት ነብስኻ ትጥቀም እዛ ማይ ንሰትያ ማለት እዩ እናሰተኹም እዛ ማይ ንሰትያ ሲ ኣብ ጥቃና ዘለያ ኣሽሓት ሚሊዮናት ኣድልያ ኣይኮነት ነፍሲ ወከፍ ሰብ ኣብ ገዛ ዘሎ ኣብ ማይ ዘይብሉ የለን ምቸም እዛ ማይ እዚኣ ማዕና ክንደይ ንሂወትና ጠቃሚት ምዃና ኩላትና ንፈልጣ ኢና ኣብ ዝኾነ ሕክምና ከይድካ ማይ ስተ ከም ሓደ ቀዳማይ መድሃኒት ኢኻ ትንገር ምክንያቱ እቲ ዝበዝሐ ክፋል ናይ ኣካላትና ብማይ ዝቆመሰ ዝኾነ ስለዚ እንተ ደኣ ማይ እኩል ማይ ኣብ መዓልቲ ንሰቲ ኣለና ኮይና ኣብ ቆርበትና ይረአ
وكل ما ينسد انت لنا خوينا طعنانا وشطاو طعنانا ጽቡቕ ክኸውን እኩል ማይ እንተሎ ስማዕክ ኣሎ ዝብል ጣጣ ነኖ ኣይመስለንን ጽቡቕ እኩል ማይንሰት ተኣድልና ኮይና እቲ ናህና ኣእምራዊ ይኹን ፊዚካሊ ኩሉ ኣካላትና ብጣዕሚ ኣብ ፅቡቅ ጥዕና ይህሉ ማለት እዩ ኣካላትና ኣብ ፅቡቅ ጥዕና ምስ ዘሎ ከዓ ሓደ ካብቲ ንኣእምሮና ቅሳነት ዝህብ ነቲ መዓልታዊ ንገብሮ ነገራት ከዓ ሓይሊ ዝህበና ኤነርጂ ዝህበና እዩ ግን ነዛ ማይ ዘይትክፈላ ህማን ኩላትና እናፈለጥናይ ኣይነተግብራን ኢና ብዙሓት ከባና ብፍላይ ደቂ ኣንስትዮ ኣብዚ ተከታተላ ዘለኽን ኣብ ገዛኽን ኣዝዩ ብዙሕ ዝኾነ ፕሮዳክት ኣሎ ሎሚ ኣጎር መፂ ሎሚ ከምዚ መፂ ፅባሕ ከምዚ መፂ እናበልካ ዝረኣኻዮ ኣብ ኣድቨርታይዝመንት ይኹን ኣብ ገለ ዝተገዝእ ኣሎ ተጠቒምናሉ ዲና ቅድሚ ምግዛእና ኸ እንታይ ዓይነት ፕሮዳክት ምዃኑ ርኢና ዲና ወይስ ንሓንቲ መሓዛ ክሰሰርሕላ ወይ ምሻሎ ንጎረቤት ክሰሰርሕላ ትገዝኡ ዘለኹም ሕጂ እንታይ ኮይኑ ስምዕኒ ኣነ ኩሉ ነገር ኣብቲ ግዜኻ ሂብካ ነብስኻ ገዛ ርእስኻ ተኣሊ ዘይምኽኣልን ከምኡ እውን ተወሳኺ እታ ዝበልናያ ወጥ መዓልታዊ ኩሉ ግዜ ክትገብሮ እንትዳ ዘይክኢልካ ኩሉ ግዜ እንታይ ኮይኑ ዝተርፍ ፍልጠት ጥራይ ኮይኑ ዝተርፍ ሓሳባት ጥራይ ኮይኑ ዝተርፍ ንገዛ ርእስና ኣይነኣድርን ምዘለና ገዛ ርእስና ዘይመላይና መጀመርታ ንገዛ ርእስና በዓልና ዲስትሮይት ንገብራ ናብቲ ክንበፅሖ ዘለና ዕላማ ናብቲ ሕልምና ክንከይድ ኣይንኽእልን ብተወሳኺ ከዓ ነቲ ኣብ ሓዳርና ይኹን ደቅና ይኹን ንዕኦም ኣከባቢና ንሃስብ ማለት እዩ ካብኡ ሓሊፉ ድማ እንታይ ንኸውን ንሕና ኣይነፍሪ ነቲ ኣብ ከባቢና ዘሎ ከዓ ንኸየፍሪ እንታይ ንገብሮ ንዓፅዎ ማለት እዩ ሓንቲ ኣላ ዝፈትዋ ሓንቲ ግዜ ኣብ ሓደ ቪድዮ ዝሰማዕዋ ንሓንቲ ተኽልሲ እንተ ደኣ ክሳይ ዘይገይራ ዓንቢባ እታ ተኽልቲ እያ እንተ ደኣ ፅቡቅ ዘይፈርያ ፅቡቅ ዓይነት ፍዮሪ ወይ ፅቡቅ ዝኾነ ፍሩታ እንተ ደኣ ዘይሂባሲ ነታ ተኽሊ ዲኻ ትፅርፍሲ ወይስ ነታ ኣከባቢያ ምክንያቱ እታ ተኽሊ ማይ እንተዘይስቲኻያ እንተዘይኮስኪስካያ እቲ ዝመፅእ ነገራት ካልእ ተወሳኺ ዓፂድካ እንተዘይኣርጊስካዮ ኣብ ንፋስ ይኹን ኣብ ግዜ ፅቡቅ ጌርካ እንተዘይተኸናኺንካ እታ ተኽሊ እንታይ ትኸውን ክትሓርር እያ ንዑ እንተተኸናኺንካ እንታይ ትኸውን ብሎም ትገብር ማለት ትዕንብብ ፅቡቅ ዓይነት ፕሮዳክት ትበና ውፅኢት ትበና መወዳእታ ማለት እዩ ሕጂ ንሕና ከዓ ገዛ ርእስና እንተ ደኣ ከምኡ ጌርና እንተዘይተኸናኺናያ ንገዛ ርእስና ዝግባኣ ነገራት ክትሪኦ ዘለዋ ክሰምዖ ዘለዋ ዝጠቅም ፅቡቅ ነገር ፀርፊ ባእሲ ነገር ዘየድሊ ነገር ገለ ዘይኮነ እቲ ካብታ ዝደቐቐጣ ሞባይልና ንሕዛታ ሞባይልና ማለት እዩ ሞባይልና ሲ ኩሉ ሂወትና ብፍላይ ሎሚ ኣገዳሲት ናይ ብሓቂ ላይክ ማራ ደስ ትብለኒ ክሳይ ኮሊፈ ክትኣምር ኣብቲ ሓሳብ ክሳይ ከብል ኢለ ንባዕሉ ሲ ኣብ ኢንስታግራም ፎሎው ንብሎም ሰባት ኣብ ዩቲዩብ ሳብስክራይብ ንገብረሎም ሰባት ኣብ ቲክቶክ ኣቲና ንከታተሎም ሰባት መን እዮም ኢና ንከታተል ብኸመይ ኢለልኪ ምክንያቱ ኣገደስቲ እዮም ኣብኣ ፎሎው ንብሎም ኣብኣ ንሪኦም ንሰምዖ ምክንያቱ ደቂስና ተስኢና እንተ ደኣ እዚኣ ንክፍት ኮይና እዚኣ ንዓና ኣገዳሲት እያ ማለት እዩ ሞባይል ትርጉም የብላን ኢልና ዘይኮና ክንስንዱ ሞባይል ሲ እንታይ ንጥቀመላ ኣለና እዚኣ እንታይ ክትገብረና ትኽእል ሸሓት ገንዘብ ክትእትወልና ትኽእል ነፍስና ክንኣሊ ፅቡቅ ነገር ክንዓቢ ትጠቕመና እዚኣ ከዓ እንታይ ክትገብረና ትኽእል ቀትለና ትኽእል እያ ከተዕንወና ትኽእል ናይ ካልኦት ሰባት ሂወት ርኢና ነትናትና ሂወት ከነማረር ንኽእል ናይ ካልኦት ኣከዳድና ርኢና ከምአን ክንከውን ንኽእል ኣሸሓት ክዳውንቲ ገዚእካዮ ኣዚዝካዮ መፂ ኣብ ገዛኻ ከዓ ንዓኻ ይገብር ምክንያቱ ምሳኻ ፊት ዝገብር ኣይኮነን ንካልኦት ሂወት ናይ ካልኦት ሂወት ክትመስል ኢኻ ክትመስል ኢልካ ትፅዕር ስለ ዘለካ እያ ገንዘብ ንባዕሉ ሲ ክስታይ እዩ ልዋመይ ላይክ ኦፍኮርስ ሓይሊ ገንዘብ ብዙሕ ነገር እንድዩ ንፈትሓልካ ግን ከምዚ ንክትፈልጥ ኢልካ ትገብሮ ፃዕሪ ወይ ከዓ እንታይ እዩ እቲ ኣብ ውሽጥኻ ትሓቶ ሕቶታት ኣሎ ኣነስ ከም ጓል ኣንስተይቲ መጠንሲ እንታይ ደልየኒ ዘሎ ኣብ ሰዓት እዚ ምክንያቱ እቲ ክፍሊ ዕድመታት እውን ይፈላለ እንድዩ ጓል 20 ዓመት ኮይነ ፕሪዮሪቲ ድህቦን ጓል 18 ዓመት ኮይነ ፕሪዮሪቲ ድህቦን 25 ጓል 30 ዓመት ኮይነ ከዓ ድህቦን ድሓቶ ሕቶታት በበይኒ እዩ ምሽቶ ሕጂ ኩሉ ግዜ ከዓ ላይፍ ፕሮሰስ ስለ ዝኾነት ካብ መዓልቲ ናብ መዓልቲ ሕቶታት እንዳበዝሐ መልክዕ ናይቲ ሕቶታት እንዳተቐየረ እዩ ትመፅእ ሕጂ እቲ ገንዘብ እቲ ባይታ እቲ ገለገለ ብዙሕ ነገር ክስታይ ከብል ይኽእል እንዲ ግን ካብ
ሕማቅ ነገር ከዓ ፅቡቅ ነገር ክትገብር ትኽእል ኢኻ ምክንያቱ ዘይጠቅም ነገር የለን ኣብዚ ዓለም ምክንያቱስ ሓንቲ ግዜ ዝሰማዕክዋ መልእክትስ ብጣዕሚ ደስ በለትኒ ማለት እዩ እንድሕር ሓንቲ ብኬሪ ተሴራሲ ተሴራ ኢልካ ክንትጉሕፋስ ኣክቹዋሊ ካብቲ ጭርምራም ተሰይሩ ደሎስ ገለ ነገር ዶክሬሽን ክትሰርሕ ትኽእል ኢኻ ኣብ ገዛኻ ተቐምጦ ነገራት ተኽሊ ዲኻ ትገብረሉ ገለገለ ዩኖ ኦፍኮርስ ኣነሳሳሪ ፈፂሙ ደይትኸውን እንተኮይኑ ትጉሕፎ ኣለካ ግን እቲ ክሪያቲቪቲ ሌቨል ናይ ርእስኻ ሓስቦሲ እንታይ ኢልካ ሳይ ትገብር ኣለካ ድኾነ በናና ፅል እንተይላሲ ኣክቹዋሊ ካብ ትጉሕ ተብላስ እንታይ ክገብር ኣለኒ ኢልካ ሓሲብካስ ሚክስ ጌርካስ ኣክቹዋሊ ብዙሕ ነገር ክትገብረላ ትኽእል ኢኻ ገለ ሕጅስ እቲ ተሓስቦ ሌቨል ናይ ኣተሓሳስባ ናትካስ ረጊእካ ሓሲብካስ ኦኬ እንታይ ኣብ ሂወተይ ኣገዳሲ ደሎ እቲ ውሽጣዊ ጥዕናይሲ ኣብ ምንታይ ደረጃ በፂሑ ኣሎ ኣነስ እንታይ ዓይነት ሰበይ ሪፍሌክት ክገብር ከለናስ መዓልቲ መዓልቲ ድሕሪ ስራሕ ድሕሪ ትምህርቲ ገዛና ኮፍ ኢልና ኣብ ዓራት ምስ ደየልናስ ኣዌርነስ ትበሃል ነገር ኣሎ ሎማዓንቲ እንታይ ኣፍሬ ውዒለ ኣብ ስራሐይ ዝረኸብኩም ካስተመርስ ብኣይ ሕጉሳት ድዮም ነይሮም ኣነ ከምስ ነፍሰይ ዕጋበት ነይሩኒ ዶ was I proud of myself ፅባሕ ንጎ ከማሓይሾ ደለ ነገርሲ እንታይ እዩ ዓለምሲ ከምዚ መፂት ነገር ተሂባትካስ ሊሞናዳ ክትገብር ትኽእል ኢኻ ሽኮርን ማይን ሓዊስካሲ ንዓኻ ክትጥቀመላ ክትገብር ትኽእል ኢኻ ድብል ጠቕስሎ ምሽዶ ሕጂ ኣብ ከባቢና ደሎ ነገርሲ ላይክ ምሻሎ ኦፕቲሚስቲክ ተኮይና ፖዚቲቭ ሰባት እንድሕር ኮይናሲ ንዝኾነ ነገር ደገጠም ነገርሲ ናብናህና መዓላ ናብናህና ጥቕሚ ከነውዕሎ ንኽእል ኢና ኣብ ስነ ፅባቐ ይኹን ኣብ ተሓሳስባ ይኹን ኣብ ግብረ መልስናህና ይኹን ኣብ ባህርያትና ይኹን ኣብ ዝኾነ ነገርሲ ድኾነ ደይጠቅም ነገር ደይረብሕ ነገር የለን ኩል ነገር ኣብ ጥቕምና ክነውዕሎ ንኽእል ኢና ኩል ነገር ከዓ ንነብስናስ ከነፍርየሉ ንኽእል ኢና ናይ ብሓቂ ንሓስብ እንድሕር ኮይና ግን ክንሓስብ እንተኮይና ኸ ኣእምሮና ኸ ኣበይና ነውዕሎ ዘለና ምክንያቱ እንድሕር ፅጋብ 5 ደቂቃ ትድቅስ ቴሌፎንካ ምሳኻ ፀኒኻ ንባዕልኻ ማለሲ ኢንፍሉንስ ገብረካ እዩ ኣብ ለይቲ ናትካ ማለት እዩ እንድሕር ቅድሚ ምድቃስካ ሰዓት ሙሉእ ቴሌፎንካ ሃባኻ ርሒቓ በይንኻ ኮንካ ሓሲብካ ፀሎት ጌርካ ድዩ መዓልትኻ ከመይ ከም ዝነበረ ሪፍሌክት ጌርካ እንተደቂስካ ከማይ ንባዕሉሲ ብዙሕ ለውጥ ኣለዎ ፅባሕ ንጎን ክትስእ ከለካ ዝስማዓካ ስምዒት ሓደ መምህር ድበሎ ክሳይ ከዓ ሙሉእ መዓልቲ ክትሰርሕ ከተፅንዕ ሰብ ክትረክብ ገለገለ ውዒልካ ትናትካ ደይሲ was very busy so ነቲ መዓልቲ ናትካ ፕሮሰስ ክትገብሮ ተደይክኢልካ ብጣዕሚ ሓደገኛ እዩ ሕጂ ቅድሚ ምድቃስካ ተወሓደ ስግድነት ነብስኻ ተሓፂብካ ክትድቅስ ኣለካ ምክንያቱ ማይ ካብ ርእስኻ ጀሚሩ ብእግርካ ገይሩ ክወርድ ከሎ እናተሓፀብካ ከለካ ብዙሕ ነገር ብዘይተረዳእካ መንገዲ ፕሮሰስ ኮይኑስ ተሓፂቡ ይኸይድ ኣሎ ተገደደስ እዚኣ ጌርካ ክትድቅስ ኣለካ ምክንያቱ ነቲ ናትካ መዓልትስ ፕሮሰስ ዝገብሮ እዩ ኤንደን ኣብ ፅሩይ ኣንሶላ ኣብ ፅሩይ ከቦርታ ኣቲኻ ክትድቅስ ከለካ ዝስማዓካ ስምዒት ንባዕሉ ከማነይሲ ኢት ፊልስ ቤረር ብኡ መልክዕ ከዓ ካብ ቴሌፎንካ ርሕቕ ኢልካ ነብስኻ ተሓፂብካ ኣብ ፅፉፍ ዓራት ደይብካ ክትድቅስ ከለካ ንዓኻ ዝስማዓካ ስምዒት ንፅባሕ ንጎ ክትስእ ከለካ ዝፈጥረልካ ስምዒት ዲፈረንት ምክንያቱ ሓዲስ ሰብ ኮይንካ ክትድቅስ ትትስእ ማለት እየ ሕጂ እሱ ንባዕሉስ ከምዚ ኣእምሮናስ ኣብ ምንታይ ኢና ቢዚ ንገብሮ ዘለና ንሓስቦ ዘለና ሓሳባት ወይ ከዓ ቢዚ ዝገብረና ዘለዎ ኣብ ርእስናሲ ንዓና ድጠቅም ዲ ዋላስ ንዓና ድጎዲ እዩ ምክንያቱ ብዛዕባ ጥዕናዊ ኣገባብ ናይ ሂወትና ክንሓስብ ንውዕል እንተኮይና ኦፍኮርስ ፕሮዳክቲቭ ድኾና ሰባት ክንከውን ኢና ምክንያቱ እቲ ንሓስቦ ዘለናሲ ዳብል ደሞዝ ሒዝልና እዩ ድመፅእ ደሎ ንዓና ንጠቕመና ማለት እዩ እንድሕር ደኣ ኣብ ክሶ እንታይ ኢልኒ ከምዚ ገይረ እዚ ሰሚዐ ወይ ከዓ ብቀዳማይ ከምዚ ገይረ ርአያ እሞ በቃ ልክዕ ከም ናታ ኮፒራይት ክትገብር ኢልካ ተሓስቦ ዘለካ ሓሳብ ኣነሳሳሪ ሓሳብ ኣሎ ነሰሳሪ ድኾነ ሓሳባት ከዓ ኣሎ ከዓ ንዓኻ ንቅድሚ ተሰጉመካ ሕጂስ ካብ ከምዚ ነገራት ዝፈላልይካ እንተሪኢካ ኢኻ ዝያዳ ጠቃሚ ይኸውን ንሂወትካ ይብል ኣነ يس ብርክዕ ሳሪ ሓፍተይ ብጣዕሚ ሃናፂ ዝኾነ ሓሳብ እዩ ቴንክ ዩ ሶ ማች ምክንያቱ እቲ ንገብሮ ኩሉ ግዜ እንካይዶም መዓልታዊ ካብ ተሲእና ክሳብ ምሸት ዘሎ ኩሉ ኣብይ ሂወትና ዲፐንድ ዝኾነ ምስ ግዜኻ እናተረጋገመ እናክመፅእ ከሎ ልምዲ እናኮነ መፅሞ ንሕና ንኸውን እዚኣ ርእሲ እዚኣ ኣብዛ ካልአይቲ ፓርቲ ማእንታ ከይነ ንዋህሎም ሎማዓንቲ እዚኣ ክንውዲ ኢና ኣብ ካልአይቲ ፓርቲ ግን ብዛዕባ ሃፒት ኢልና ልክዕ እዛ ርእሲ እዚኣ ክንቅፅላ ኢና ልምድታትና ማለት እዩ ልምድታት ሲ ከመይ ኢሎም እዮም ልምዲ ዝኾኑ ንልምዲ ምሻሎ ነገራት ምስ ለመድናዮ ከመይ ጌርና ካብቲ ሕማቅ ዝኾነ ልምዲ ንወፅእ ነቲ ፅቡቅ ዝኾነ ልምዲ ከዓ ከመይ ጌርና ነማዕብሎ ኢልና
ኣብ ካልኦት ፓርት ክንመፀኩም ኢና ንሎማዓንቲ ቴንኪ ሶ ማች ሳሮን ሓፍተይ ብጣዕሚ ዘመስግነኪ ዕድሜ ኣኽቢርኪ ኣብዚ ብምምፃእኺ ኣዝዩ ሃናፂ ዝኾነ ሓሳባት እውን ብምክፋልኪ ተኸታተልቲ መደባትና ከዓ ኣብ ካልኣይ ክፋል ልምዲ ብኸመይ ይምዕብል ከመይ ጌርና ኸ ነቲ ሕማቕ ልምድታት ነርግሶ ከመይ ጌርና ኸ ብሉፅ ዝኾነ ልምድታት ነማዕብል ብምባል ሒዝና ክመፅእ እየ ሓደሽቲ ዝኾንኩም ኣብዚ ዩቱበይ ህላወ ሜድያ ኣብ መደብ ንመላላ ኢና ዘለና ሳብስክራይብ ግበሩ ላይክ ግበሩ ናብ ካልኦት ነዚ ጠቓሚ ዝብል ሓሳባት እንተደኣ ኣለኩም ኮይኑ ከዓ ንካልኦት ማሓዙትኩም ኣሕዋትኩም ዝተፈላለዩ ኣብ ከባቢኩም ዘለዉ ሰባት ሼር ምግባር ኣይትሕመቑ ሳራ ሃፍተይ ኣብ ካልኦት ፓርት ንራኸብ ኢና ቴንኪ ሶ ማች ቴንኪ ለዋመይ ስጋብ ቀፃሊ ሶ ማች